ፋሽስታውያንን ተስፋፋፍሕቲን ኃይልታት ኣምሓራን ጉጅላ ሸፋቱ ፋኖን ኣብ ህዝቢ ኣጎ ብዙሕ ግፊእ እናፈፀሙ ፀኒሖም ይፍፅሙውን ኣሎ። ካብዞም ግፍእታት ህፃናት ኣጎ ተረጋጊዖም ትምህርቶም ከይመሃሩ ኣብ ኣብያተ ትምህርቲ ማእኸል ከተማን መንበር ኣባኣይትን ድፋዕ ብምስራሕ ኣብ ህብረተሰብ ሓደጋ የብፅሑ ከም ዝነበሩ ኣይተ ወልደ ኣብርሃም ኣለፈ ምስክርነቶም ከም ዝስዕብ ይገልፁ። ፋኖ ድና መጀመርያ ፀፅታ ሓየ ኩነውን ተረድዮም ተረት ተግርደ ግን ትምህርቲ ቤታን ሲፍረድዮም ትምህርቲ ቤተ ግሄር ግን ተማሪ 2000 ፋኖ መጀመርታ ክመፅእ ከሎ ፀጥታ ክኽብር እየ ዝመፅእኹ ኢልና እቲ ነገር ግና ካሊእ ኮይኑ እዩ ፀኒሕና። ኣብ ቤት ትምህርቲ ኣብ ናይ ተምሃሮ መምሃሪ ሰፊሩ ብድሕሪኡ ድማ ዙርያ እቲ ቤት ትምህርቲ ድፋዕ ኩዒቱ እዩ ተቐሚጡ። እቲ ቤት ትምህርቲ ኣብ ማእኸል ከተማ ስለ ዝኾነ ድማ ሕብረተሰብ ከም ድላዩ ክንቀሳቐስ ኣይከኣለን። ብኣጋጣሚ ክትንቀሳቐስ ተተረኺብካ ከዓ ክትቀተል ወይ ድማ ክትግረፍ ትኽእል ኢኻ። ስለ ዝኾነ ድማ ብጣዕሚ ፍርሓትን ስጋኣትን እዩ ነይርና። ሰራዊት ትግራይን ኣገውን ምስ መፁና ግና ከም ድላይና ኣብ ምንቅስቓስ ኣለና። ምስ ተጋሩ ኣሕዋትና እውን ዕዳጋ ይመፁና ንኸዶም ኢና። ቅድሚኡ ግን ምስ ፊናረዋ ቤተሰብ ከይንጥይቕን ዕዳጋ ከይመፁና ንሕና እውን ከይንኸይድ ብፍሉይ ሓይሊ ኣምሓራ ንኽልከል ነይርና። ሕዚ ግና ኣብ ፅቡቕ ኩነታት ኢና ዘለና። ካብቶም ግፍዕታት ፋሽስታውያን ተስፋፋሕቲ ኣምሓራን ናይ ባዕሎም ድሌት ንምስኻዕ ንዙ ዝለመድዎ ናይ ተስፋፋሕነት ባሕርያቶም ከይሓድጉ ኢሉ እውን ኣጎ ከም ኣጎ ኣርሱ ክኢሉ ተኸባቢሩን ተኸኢሉን ከይነብር ብዙሕ ሓሶትን ፕሮፓጋንዳን እናሰርሑ ፀኒሖም እዮም። ኢሉ እውን እዞም ተስፋፋሕቲ ሓይልታት ብቶም ተላእኽቶም ገይሮም ህፃውንትን መናእሰይን ኣጎ እናዓፈኑ እናቐተሉ እውን ነይሮም እዮም። ይኹን እምበር ንዙ ዝተረድኡ መንእሰይ ኣጎ ንዞም ፋሽስታውያን ተስፋፋሕቲ ሓይልታት ኣምሓራ ብምውጋድ ልክኣል ጠንኪርካ ምቅላስ ኣመራጅ ዘይብሉ መንገዲ እዩ ብምባል ነቶም ፋሽስታውያንን ተስፋፋሕቲ ትምክሕቲ ሓይልታት ብምድምሳስ ንቅድሚት እናመረሹ ይርከቡ።